سلام سلام اخوات علم نزلهم تجارو يتراويان كمي لهم كمي وعلكم ناولكم كمي يمسكم بعد زلهم سلام تاريخ لهم هز تجراي هز يرترا علم نزلهم ناي صمدو سلام تجيفكم تخدو زلهم صمدنا ربحاتاتو بزح سلا زخونه ناي دم عنتي كمتي معلتاوي زمصركم حبريتان ኩነታት ናይ ትዘዋ ናይ ዓድና ትግራይ ናይ ጎረባብትና ሃገራት ሱዳን ኤርትራ ጅቡቲ ግብፂ ሶማሊያ ከምኡውን እታ ትፈርስ ዘላ ሃገር ኢትዮጵያ እንታይ ተረኸበ ናበይ ነና እዚያት ወዲ እዚያት እየ ሒዘልኩም መፅአ ዘለኹ እስካብ እቲ ኣትዉ ያው እቲ ሰላምታይ ንኩልኩም ንኽበፅሕ ተስፋ ይገብር ኣብ ዓለም ሙሉእ ዘለኹም ፅንሕልኩም እውን ትሪእዎ እዚ ቪድዮ እዚዩ ሰላምታይ ሒዚ እውን ደጋጊመ ንህዝቢ ትግራይ ንህዝቢ ኤርትራ እና ከምኡውን ኩሉ ትግርኛ ተዛራቢ ዝኾነ ወይ ትግርኛ ዝሰምዕ ዓለም ሙሉእ ዘለኹም ሰላምታይ ይብፃሕኩም እዚዩ ካበልኩ ኩነታት ትግራይ እንታይ እዩ ዝኒሄ ኢለ እየ ሎማዓንቲ ብደንቢ ጌርና ምስቲ ዝገርመኩምስ እቲ ፅምዶ ክንብል ከለና ምስቲ ፅምዶ ተተሓሓዘ እቲ ዘሎ ኩነታት ኣብቲ ባይታ ታደሰ ወረደ ኸ እንታይ ብምንታይ ምክንያት እዩ ኣዲስ ኣበባ ኸይዱ ታደሰ ወረደ ኣብዛ ሰዓት እዚኣ ኣዲስ ኣበባ እዩ ዘሎ ኣዲስ ኣበባ ሎማዓንቲ ካብ ትግራይ መሊቑ ኸይዱ ኣሎ ጀነራል ታደሰ ወረደ ካብ ትግራይ መሊቑ ዝኸደሉ ምክንያታት ግን እንታይ እዩ ዘለውና ሓበሬታ እውን ክገልፀልኩም እየ እተን ዲቴለን ከመይ እዩ ወፂኡ ናብ ትግራይ ናብ ኣዲስ ኣበባ ኸይዱ እንታይ ክገብር እዩ ኣዲስ ኣበባ ኸይዱ እውን ዝረኸብኩ ሓበሬታታት እውን ኣብዚ ከቕምጠልኩም እየ ቅድሚ ናይ ጀነራል ታደሰ ወረደ ግዚያዊ ምሕዳር ትግራይ ምትንታነይ ኣብ ትግራይ ኣብ ሸራሮ ዝነበረ ናይ ርክክብ ህዝብታት ትግራይን ኤርትራን መብዛሕትኩም ሰሚዕኹሞ ኢኹም ኢለ ተስፋ ይገብር ሓደ ሕፅር ዝበለ ቪድዮታትን ፎቶታትን እውን ሰቂልና ኣለና ኣብ ሸራሮ ህዝቢ ኤርትራ ብርክት ዝበለ ህዝቢ ካብ ኤርትራ መፂኡ ምስ ወገንና ህዝቢ ትግራይ ክንራኸብ ኢና ኢሉ መፂኡ ርክክብ ገይሩ ህዝብታት ኤርትራ ስዋ እንጀራ ካልኦት ነገራት ሒዙ መፂኡ ምስቲ ናይ ህዝቢ ትግራይ ኣብ ዓዱ ኮይኑ ዝተቐበሎ ከዓን ንሱ እውን እኽለማያት ሰራሪሑ ሆሳና እውን ስለ ዝኾነ በዓላት እውን ስለለምቅነ ብፅቡቕ መገዲ ህዝቢ ሸራሮ ንጎረቤትና ህዝቢ ኤርትራ ብሰላም ተቐቢሉ ናይቲ ሃይማኖት መራሕቲ ተይቀረዩ እቲ ፎቶታት ኣብቲ ማሕበረ ሚድያ ተወንዚሕልኩም ኣሎ ኣብ ናተይ ፌስቡክ እውን ዘርጊሐ ኣለኹ ማለት እዩ እዚዩ እቲ ሰላም ዝብህግ ዝደሊ ህዝብታት ትግራይን ኤርትራን ብጣዕሚ ክቅፅል ከም ዝኾነ ብውልቀ ሰባት ከም ዘይፈርስ ድሕሪ ሒዚ እቶም ንኸፍርስዎ ዝምክሩ ከምዚ ዝገብሩ ዘለዉ ኣካላት ዘይቐንዖም ምዃኑ ግን ከረጋግፀልኩም ይደሊ ማለት እዩ ስለዚዩ ህዝቢ ኤርትራ ናብ ትግራይ ናብ ሸራሮ መፂኦም ምስ ህዝቢ ትግራይ ስዋ እንጀራ ካሊእ ነገራት ኣብኡ ሓቢሮም ዝበልዕሉ ዝሰተይሉ ጥራይ ዘይኮነ ኣራኺብዎም መጀመርታ ግዜ ማለት እዩ ህዝቢ ኤርትራ ወገናትና ህዝቢ ትግራይ ተመዛቢሎም 5 ዓመትን ፈርቓን ኣብ ጨና ዝሳቀዩ ዝሞቱ ዘለዉ ንሕና እውን ንእሽትለይ ኣስተዋፅኦ ክንገብር ኢሎም ናብ ኣከባቢ 400 ኩንታላት ፅጋዕ ትቁፅሪ ዋላ ምናልባት ክበዝሕ ወይ ክውሕድ ክኸውን ስለ ዝኽእል ግን ናብ 400ታት ዝኸውን ኩንታላት ሒዞም ከም ዝመፁ ነቶም ተመዛበልቲ ወገናትና ንሓገዝ ኢሎም ዝገበርዎ ድጋፍ የቕኒየልና ነመስግን ካብቶም ሰላም እዚ ኣብቲ ህዝብታት ክልቲኡ ከይሰፍን ቃለሱ ዘለዉ እንኳዕ መሓረና እንኳዕ ከዓ ጥዑያት ሰባት ኮይኖም ንዓድና መፂኦም ንህዝብና ኣብቲ ባይታ እቲ ስቃይ መከራ ረእይዎ ኣብቲ ባይታ ብብዝሓት ዝሰማዕኽዎ እንታይ እዩ ኣብ ጌጋ ከም ዝነበርና ህዝብና ደቅና ናብ ኩናት እቲና ኣብ ህዝቢ ትግራይ ዝወረደ ስቃይ መከራ ጭፍጫፈ ጌጋ ከም ዝኾነ ኤርትራውያን ነቲ ህዝብና ኣብቲ ባይታ ብኣካል መፂኦም
ተዛትዮም እቲ ጌጋታት ከም ዝነበረ ንስኻን ንቐጻሊ ኣብ ህዝቢ ትግራይ ኣብ ህዝቢ ኤርትራ ከምኡታት ጨካን ዝኾነ ጀኖሳይዳር ውግኣት ከይካየድ ንሱ ከመይ ጌርና እቲ ካሕሳ ዝግብኦ እናካሓስና እቲ ዝቕጻዕ መጨረሻ ግን ናብ ካሊእ ግዜ ብልኡኻት ሸዋ ዝመፁና ኣብ ዝኽልቲኡ ወገን ህዝብታት ኤርትራን ትግራይን ዝመፅእ ኩናት ንቐጻሊ ከይህሉ እንታይ ክንገብር ኣለና ከመይ ጌርና ፍቅርና ክንርኢ ኣለና ኢሎም እዮም መፅኦም ናብ ትግራይ እዚ ጽቡቕ እዩ እዚ ጽምዶ እዚ ተጠናኺሩ ንብልጽግና ድቃስ ከዲእዎ ኣሎ ትማሊ ነጊረኩም እየ ናይ ብልጽግና ሰራዊት ካብ ምዕራብ ትግራይ ካብዚ ቦታ ወፂኦም ሃዲሞም ብራዕዲ ከይዶም እዮም ኢለኩም እየ ሎማዓንቲ እውን ተወሰኸ ቦታታት ሃዲሙ ወፂኡ ኣሎ እዩ ብልጽግና ምዕራብ ትግራይ ናይ ትማሊ ጥራይ ኣይኮን ሎማዓንቲ እውን ተወሳኺ ሒዚ ሓደ ኣሕዋት ለይቲ ደቂሰ እንዳሃለኹ ዝደወልኩም ዘለኹም ይቕሬታ ኣብዚ ትከታተሉ ሰሚዑ እየ እቲ መልእኽትኩም የቕኒየለይ ኣብ ሰራዊት እውን ዘለኹም እቲ صحافكملي حد ነገራት ዝላኣኩምለይ ተቐቢለ እየ እቲ ማዕዳ ስለዚሁ ሰራዊትና በዚ ይወፅሎ ሰራዊትና በዚ ያተሎታት ንቆጠብ እዚ ንጠንቀቕ ዝብል ሓበሬታን መልእኽትን መፅዮሎ ጽቡቕ ባህሊ እየ ጽቡቕ ብጣዕሚ ስለዚሁ ሓፈሻዊ ጸላኢ ኣብ ምዕራብ ትግራይ ራዕዲ ኣቲዎ ካብቲ ትማሊ ተወሳኺ ሃዲሙ ኸይዱ ዝበልኩኹም ኣብ ካሊእ ቦታታት እውን እናወፀ ይሃድም ከም ዘሎ ራዕዲ ኣብ ምዕራብ ትግራይ ንምንታይ ተፈጢሩ ናፍቲ ናይ ታደሰ ወረደ ከተሓዘርኩም እየ ታደሰ ወረደ ነቲ ካቢነ ናይ ትግራይ እንታይ የማየጠ ነቲ ጸጥታ ኣመራርሓ ናይ ትግራይ ጀነራል ፍስሓ ማንጁስ ዝመርሖ ጸጥታ ናይ ትግራይ እንታይ ተማያየጠ ምስቲ ውድብ ሕወሓት እንታይ ተማያየጠ ምስቲ ካውንስል ኣብ ስርሑ ኣትዩ ዝሰርሕ ዘሎ ሰዓት እዚ እንታይ ተማያየጠ ነቶም ዓጀብቱ ናብ ኤርፖርት ኣውፅሑኒ ጉዳይ እኒሄኒ ኢሉ ኸይዱ ናብ ኤርፖርት ብልጽግና በቲ ኖርማል ኣየር ዘይኮነ ናይ በይኑ ኣየር ኣዘጋጅ ሰይድሉ ብልጽግና ኦሮሞ ኣየር ተጸብያቶ ኣብቲ ኤርፖርት ተሳፈርተይ ነበርዋ ካልኦት ኖርማሊ ተሳፊሩ ምስ ካልኦት ሰባት ምስ ዝኸዱ ካልኦት ተሳፈርቲ ተሳፊሮም እዩ ዝኸይድ ኣዲስ ኣበባ ጀነራል ታደሰ ወረደ ቅድሚ ሕዚ ይኸይድ ይመፅእ ነይሩ እዩ ናይ ሎም መዓንቲ ግን ትፍሉይ ዝገበሮ እንታይ እዩ ንጸጥታ ትግራይ እውን ኣይፍለጠን ኣይተዛረበን እዙይ ንባዕሉ እውን ሓደጋ እዩ ባይዘወይ ኖርማሊ ነቲ ናይ ጸጥታ ኣመራርሓ ናይ መራሕቲ ፕላናት ተማይጥካ እቲ ቼን ኮማንድ ዝበሃልኒ ንኣብነት ናይ ጸጥታ መራሒ ጀነራል ፍስሓ ማንጁስ እዩ ጀነራል ፍስሓ ማንጁስ ሓላፍነቱ ናይ ትግራይ ጸጥታታት ተጠናኺሩ ስርሑ ክሰርሕ ጸገማት ከይፍጠር መራሕቲ ቅንጸላታት ከየጋጥሞም ካሊእ ነገራት ከየጋጥም ዝመርሕ ዘሎ ኣካል እዩ እዚ ዝመርሖ ጸጥታ ትግራይ ንስኻ ግዝያዊ ምሕዳር ትግራይ ፕሬዚደንት ኮይንካ ነቲ ጸጥታ መራሒ ዘይቲ ማኽረሉ ነቲ ካቢነ እውን ስራሕ እኒሄና በአዲስ ኣበባ ልካ ዘይተማኽረሉ ብልጽግና ናይ ባዕሉ ኣየር ኣብ ኤርፖርት ዕሊቡ በይንኻ ሳፊሩ ንኣዲስ ኣበባ ዝወሰደካ እንታይ ንክትገብር እዩ ዝብል ሕቶ ንኩልኩም ክገድፎ እየ ትናተይ ሓበሬታ ግን ክነግረኩም እየ ታደሰ ወረደ ንምንታይ እዩ ኸይዱ ክልተ መዓልቲ እየን ቀሪዮኖ ታደሰ ወረደ ስልጣኑ ክልተ መዓልቲ ቀሪዮኖ ኣለዋ ኣብዘን ክልተ መዓልቲ ዘብቅዓለን ኣብይ ኣሕመድ እንታይ ከም ዝበለ እዩ ክነግረኩም እንታይ ክገብር ከም ዝኸደ ታደሰ ወረደ ክምለስ እዩ ንትግራይ ትፈልጥዎ ዘለኩም ክምለስ እዩ ኣዲስ ኣበባ ዝኸደሉ ግን ንሽዱሽተ ወርሒ ከናውሐልካ እየ ኢልዎ ንሽዱሽተ ወርሒ ከናውሐልካ እየ ስልጣንካ ኣብ ሽዱሽተ ወርሒ ከዓነየ 12 ዝሓዘ 12 ነጥብታት ዝሓዛ ኣጀንዳ ክበካ እየ እሞ ንዓ ክንዛተ ኢልዎ ኣሎ ኣብይ ኣሕመድ ንዓ ክንዛተ ኣጀንዳ ክበካ እየ እንታይ ክትገብር ከም ዝኾንካ ናይ ሽዱሽተ ወርሒ ስልጣንካ ከቐፅሎ እየ ኢልዎ ኣሎ ኦኬ ኣብ ሽዱሽተ ወርሒ እንታይ ክገብር ደልይዎ ብልጽግና ኦሮሞ ትፈልጥዎ ዘለኩም ተጋሩ ኣብዚ ክንቃለሶ ዘለና ማለት እዩ ንሕና ምስ ውድብና ምስ ሰራዊትና ምስ ህዝብና ኮይና ንታደሰ ወረደ
ክድዓት ናይ ህዝቢ ትግራይ ኤክስቴንሽን ናይ ጌታቸው ረዳ ስለዝኾነ ኣብዚ እንታይ ኢና ክንቃለሶ ክነግረኩም እየ ቅድሚ እንታይ ኢና ክንቃለሶ ምባለይ ግን አብይ አሕመድ ኣነት ዝረኸብክዎ ሓበሬታ ናይ 6 ወርሒ ስልጣን ከቕፅሎ ሓደ ካልኣይ ታደሰ ወረደ ናብ ትግራይ መፅኡ ባጀት ናይ ትግራይ ናይ መማሃራን ናይ ወዘተ ወዘተ ጠጠው ኢሉ ዝነበረ ከልቅቕ እየ ኸይደ ክዛተ ምስ አብይ አሕመድ ኢሉ አብይ አሕመድ እተን ሓደ ናይ መማሃራን ናይ ገለገለ ዝበሃላ ባጀት ንኽለቅቕ በዚ ገይሩ ታደሰ ወረደ ይሰርሕ ከም ዘሎ ሲሉ ነቲ ህዝቢ ከደናገር ነቲ ህዝቢ ትግራይ ሶ ባጀት ከልቅቕ እየ ኸይደ ኢሉ ሓደ ነጥብ ከቕምጥ እዩ ኣብ መቐለ መፅኡ ካልኣይ ሒዙ እውን ምዕራብ ትግራይ ኣብ ፌደራል እናሃለወ ሰራዊት ትግራይ ኣያቱን ህዝብና ግን ንመልስ ኢሉ ምስ ሕወሓት ወዲ ወረደ ክጨቃጨቕ ቶም ተሰግሲጎም ኣብ ትሕቲ ወዲ ወረደ ዝኔው ሒዙ እውን ንኣዲስ ኣበባ ክሃድሙ እንድሕር እዚኣ ዘይቀኒዓቶ ወዲ ወረደ ተዘጋጅዮም ዘለዉ እውን ክግብሉ ክሕይሉ ክጠናኸሩ ዕላማዎም ዝሓዙ ሒዙ እውን ውድብ ሕወሓት ኣፍሪስካ ኣብ ኣዲስ ኣበባ ዘለዉ ካሕዳማት ኣብ ትግራይ ኣምፂኻ ኣብ ሴክተራት ተፈላለየ ሴክተር ናይ ትግራይ መንመን ኣበይ ከም ዝመርሕ መዲቡ እዩ ዘሎ ሒዙ ብልፅግና ሶ ካሊእ እንታይ እዩ ክገብር ደልይዎ ታደሰ ወረደ ኣብ ዝመፅ ዘሎ 6 ወርሒ መቐፀልታ ጽምዶ ከፍርስ ርክክብና ምስ ኤርትራ ጠቕላላ ከቋርፅ እዚ ከፍርስ ኣዋፊሩ ዝሰርሕ ዘሎ እነ ኣረጋይ ካልኦት ኣለዉ ናይ ፀጥታ ነይሮም እቲ ናይ ፀጥታ መራሒ ኣባሪርዎም ኣሲሮ ሸማቂቕዎም ኣብ ዝቐረባ ግዜ ሽሞም ድሓን ክቁጠብ እየ ልዕሎም እምበር እቲ ፀጥታ መራሒ ንባዕሉ ምስ ፀላእትና እናሰርሐ ነቶም ኣብቲ ስርሖም ዘለዉ ግን ብልቢ ብሓቂ ስለ ዝቃለሱ ንኣቶም ናሻመቑ እናኣሰሩ ዘሳቀይዎም ኣካላት ኣለዉ ናብ ሰዓት እዚ እቲ ናይ ፀጥታ ኣመራርሓ ናይ ትግራይ ናይ ፍስሓ ማንጁስ ከይመስለኩም ናይ ሰንትራል እኒሄና እዩ ሒዚ እቲ ናይ ሰንትራል እኒሄ ፀጥታና ዘይጠዓየ ምዃኑ ኣብኡ ዘለዉ ኣካላት ንትግራይ ንምፍራስ ሒዙ እውን ልኡኻት ናይ ብልፅግና ኮይኖም ይሰርሑ ከም ዘለዉ ኣብ ፖሊስ ትግራይ ውሽጢ ናይ ብልፅግና ልኡኻት ኮይኖም ይሰርሑ ከም ዘለዉ እዚኦም ኣኻኺብካ መሓወር ናይ ግዜያዊ ምሕዳር ጀነራል ታደሰ ወረደ ጽምዶ ከፍርሱን ሕወሓት ከፍርሱን ህዝቢ ትግራይ መራሒ ዘይብሉ ከትርፉን ሰራዊት ትግራይ ክብትኑ ስራሕ ዝሰርሑ ዘለዉ እዚአን ታደሰ ወረደ ብዝርዝር ፈሪሙለን ንኽመፅእ ናይ 6 ወርሒ ተወሳኺ ንክህቦ አብይ አሕመድ እዩ ኸይዱ ዝኒሀ ናብ ኣዲስ ኣበባ ካልኦት እውን ኣሎ ዝርዝራት ተደልዮም ተን 11 ድየን 12 ተን ዝርዝር ወዲ ወረደ ክወሃብኦ ሶ እዚ እንታይ እዩ እቲ ቀንዲ ግን ኣነ ነጊረኩም ኣለኹ ሓደ ፅምዶ ንምፍራስ እዩ ካልኣይ ሕወሓት ንምፍራስ እዩ ሳልሳይ ሰራዊት ንምፍራስ እዩ ራብዓይ ህዝቢ ትግራይ መራሒ ዘይብሉ ንምትራፍ እዩ ሓምሻይ ምዕራብ ትግራይ ንፌደራል ኢልካ ፅባሕ ንጎ ጠቕላላ ናብ ትግራይ ከይምለስ እዩ ሻድሻይ እዚኣ ምስ ሓለፈት ምርጫ ካይደ መሪፀ እየ ኢሉ ኣብ ኢትዮጵያ ፕራይም ሚኒስተር ዝበሃል ጠጠው ኣቢሉ ኣብ ኢትዮጵያ ፕሬዚደንት ጥራይ ጌርካ ክፍለ ሃገራት ዝበሃል ክስረዝ ወሲኑ ወዲኡ ይብልፅግና እዚአን ወዲ እዚአን ተን ካልኦት 4 ዘይገለፅ ኮን ዘለዎ ይኹና ተን 7 ገሊፀልኩም ኣለኹ ናይ ብልፅግና ዓላማ እዚአን ንኸተግብራ ታደሰ ወረደ ኻን ኩለን ሃፍተ ገነቶ በአዲስ ኣበባ ዘለዋ ቤሻንጉል ዘለዋ ኣብ ካሊእ ዘለዋ ትካላት ናይ ጀነራል ታደሰ ወረደ ሃፍተ ገነት ሓንቲ ነገር ከም ዘይትንከፋ ካብኡ ላዕሊ እውን ዝደለዮ ስልጣን ኣብ ትሕቲ ብልፅግና ንኽረክብ ኢትዮጵያዊ ኮይኑ ንኽቕፅል ታደሰ ወረደ እዚኣ እዩ ዝሰርሕ ዘሎ እዚኣ እያ ተልእኽቶ ናይ አብይ አሕመድ ታደሰ ወረደ እውን እዚኣ ክቕበል ከይዱ ኣሎ ኦኬ ሰውዚዩ እቲ ናይ ፀላእትና ብተጋሩ ገይሮም ከፍርሱና ብተጋሩ ገይሮም ሰራዊትና ክብትኑ ዝሰርሑ ዘለዉ ንዚኦም ዝመርሕ ዘሎ ንስኻ ዓቕሚ ዘለካ 50 ዓመት ዝተጋደልካ ንሕወሓት እውን 50 ዓመት ትፈልጣ ንስኻ ኢኻ ኣብ ውሽጢ ኮይንካ ተፍርሳ ስለዚሁ ኣዲስ ኣበባ መፂኻ
اتورقت خبرك أيه حسكات خيد كأو حوحات سراوي تجراي هز تجراي عين قبلن أو كيخا معلتها إيلو عند حر أويو بتناي عفار زنهي TPF استوهار ناي تجارو عطوات جيرنا خوينات أو تجراي خنجمرينا عرس بعصم يوم جنبيرو مويلنا إلنا حق خنا خبرينا إلنا خانية أو تجراي خوينات نخفت زحاز الشرحيو نزي تقبل جنرال تحدث وردين هنا نزي زقبلو محاور ناي تحدث وردي أم محاور زنيو صليت أو هز تجراي صليت أو حوحات صليت أو سراوي تجراي زحدرو تجارية موشنا خوينم أو بوليس أو جزاو محدار أو حد تفعل سكترات ولا سب هافتن تيكري أم قالنا عبنت ناي سب هوتيل زوننو هوتيلات وننتي توم حد ناي أو جزاو محدار زلون أو حد تصرحون زركولو أبناي هيا هولت قمت على زلو هوتيل شو ميسن حلي أو نتراخو نتاي مايت ونسي أو زكاتلو ومسبات معات نجار اللي نحنا كم تجارو يسن حلنا إلا أنا سوق إلا بتعجز حيزنا يزلنا بر تقول كله سو حنو قون توصينا يو تهز تجراي مدن جتيو بتعمل محفري خاب حد وجنو مساخبين لنا ناولو حيز خاز جرمس لمكنه بإنجليزية قدمي خلت ورحي ثلاث أمثال ورحي زجارة تصحفه ناي حادنت ناي تجارو كمي ناو حدا خمس زلوا أمسيلو حدا بإنجليزية تصحفه كافت ناي توم تصحتا أما راحة حدا يهلكم أما قله لمكن خان أودي سوا بس حز مسحي جن أيكركو ندي سوا أي جوركو وني لخيد ويو جن أفتناي تجراي تصحتا أما راحة زلوا أما ريحنا كوينو أدي سوا بس حز مسيو لعلي 14 دولار أو إيربورت تفتش تروحي ويو لعلي 14 دولار تقطري 4 شحيو أنا زل مثلا حبريتا 4 شح دولار أب شانتو تروحي ويو أدي سوا بس حز مسيو إزيو أب سلايا أبناي تجراي سنترال إنتليجنس سرح سبيو تاينا نخون زلنا يزحتو ود ورد زي بدن بغير يفلت بدن بغير سردو أب تحت محاور خوينو بإنجليزية صحف مسيكم زلوا تجارو من يزارو زلكو ترديكم الله تبي إنجليزية صحفوا زل آخركم ناي تجراي حاد النتا بزي مجد تخيلنا أين إيلو ناب دياسبرا تجراي سيدو زل صحف أنا تجراي كيدا مسأخو إيو تصحف مسين كافتم ناي بعلتم ناي سلايا محاور زوافروهم إذا أنا ريسكي يا جين نأخذ خلنا كان لنايلهم سديدهم ما تصحفتي تعالتها نيتني يا نايز مسألة لا يمكن أن تجنا تصحفت نسا تزرقي حلا أب دياسبرا تجار كافتم دياسبرا زلوا تجارو حادثة نايز سردا مرس مدرسة يبوشتي من كم ما كم خمس صحافة من تايدر يصحفوا عفتناي استاس الله محاور أمرار حزن هي ندياسبرا تجراي ما تشربري مشودي بإنجليزية يصحفوا أسأله قد ما تطور حيز حيفوا حيز زلقة قاعدين نفلدينا نمنتها كم تخلت مناتو تصحي سلا تعرف زلا تجراي بتجارم بر ببانداتات كم زي تمرح تجراي بناي بعلا ولادا زخ حدا أوش تخوين شرشيرو نودبنا نسراويتنا نهزنا زي يفرس زي يبتن مخانو أرينا ينا دقاقيمنا لأخاتنا يبتسجلنا إن جيتها شوردا إن سعد كان عدتها شيرة بشبت أباريرونهم تماويتن عام فمزي ولهم سكرام جيتاچو حتنا سكرام ما تخونو مرحت نابلنا نامصنا نابل علي حزبنا حدنتنا شرشرو معراب تግራይ كينا اتو كوينا يلوم قالسنا زبالاشو صلم تخيدنا خويناتنا زبالاشو اني جنرال تادسو ورد يوم حزب تግራይ فلت سراوي تግራይ نقح سراوي تግራይ فلطو تايز جبر زلو አዲስ አበባ ኸይድዝን የታደሰ ወረደ ሒዚ لا يشدي صور سلطان توحي ونيو سلازي كاب سلطان يوردني خلكا بنهاتو لوخ تودي درجي ود وتادر داويت كبدو نغيرنا ايو بغلصي داويت كبدو تايديلنا سوق يلز ورد كاي مسلكم كواغكم يلكم يو كويل مغلص يهونا بمحارኛ قدم خلت سوم ثلاثه سوم سمعهم ياخذ دستاوسيهم يكونن تايدم زغورو زلو سلازي نحنا صمدون خفرس وزلين تاي مسلكم مس ارترا مسلاف مالت عقم تفطيرنا لنا مالتيو ثلاث بيت انسان غير عين عصون مالتيو مسام حارا صمد مغار تاي مالتيو نايم حارا حزي تغمطي لمسانا اي واغان اي دافافاين زعبا معراب زي كونه حاسب زله زعبا هلونتو زعبا مريتو تزلو عدنبر زعبا اندامبات ناي تግራይ مريت ناتك ايو نابله بلصغنا اورومو سفير وزن هي
ጀነራላት ናይ ብልጽግና ናይ ኦሮሞ ተወለቲ እሊታት እዮም ምዕራብ ትግራይ ሕርሻናውን ወሪሮሞ ዝፍፍምሉ ዘለው ናይ አምሓራ ህዝብ ኣይኮንን እዚ ክትፈልጥዎ ክትክእለለኩም እዚ እንድሕር ተረዲና ቶማስ ኤፍሬም ካባኻ ዘይጽበዮ ጽሑፍ ኢኻ ትጽሕፍ ዘለኻ እዚ ከኣነየ ናይ ግዕዝያት ካባኻ ዘይጽበዮ ናይ ስድታት እዩ ንስኻ ተደሊኻ ኣብቲ ዘለኻዮ ቦታ ንዝደለኻዮ ወዲ ትትብሎ ዘለኻ ኣተግብሮ ኣነ ግን ከምኡታት ጽያፍ ነገር ካባኻ ይጽበይኽዎን ሓቀየ ጽያፍ እዩ ኸማን በተለይ ንስኻ ትግራዋይ ኮይንካ ካብቶም ዝወረዱ ሓደ ንኽትከውን ለማዓንተ እዚ ዝሪኦ ዘለኹ ጽሑፍካ ግን መሕፈር እዩ ትጥቀሞ ዘለኻ ቃል ግን ኣነ ኣይልዕለን ግን መሕፈር ጽሑፍ ኣይትጽሓፍ ንኣኻ እውን ዝምጥን ኣይኮነን ምክንያቱስ ኣነቲ ናይ ትግራይ ኩነታት ይገልጽ ኣለኹ እንድሕር ዘይተቐቢልካዮ ብመርትዖት ማጎተኒ ዓም ተሊኳ ግን ንእከለ ከምዚ ግበሮ ኢካ ክትጽሕፍ ግን ጽያፍ እዩ ብባህልና ወዲ ተባዕታይ ምስ ወዲ ተባዕታይ ከምዚያት ነገር ዝሰርሕ ነገር የለን ተረዲኳ ስለዚሁ ታደሰ ወረደ ሒዙ እውን ህዝቢ ትግራይ ንኸፍርስ ሰራዊት ትግራይ ንኸፍርስ ውድብ ሕወሓት ንኸፍርስ ውዳበታትና መሪሕነትና ኸፍርስ አዲስ አበባ ይርከብ ኣብዚዩ ውድብና ሕወሓት ሰራዊት ትግራይ ህዝቢ ትግራይ ታደሰ ወረደ ተመሊሱ ካብ አዲስ አበባ መጽኡ ናይ 6 ወርሒ ኣናዊሕለ እዩ ብልጽግና ኦሮሞ ኢሉ ንኣኻ ክእምን ምሳኻ ኮይነ ክቃለስየ ዓድና ክንምለሲና ምዕራብ ክንምለሲና ኢሉ ተተቀቢልካዮ እቲ ጸገም ናይ ታደሰ ወረደ ናይ ብልጽግና ይኮነ እቲ ጸገም ናይ ባዕልና መሪሕነት ናይ ሕወሓት ናይ ሰራዊት ትግራይ ናይ ህዝቢ ትግራይ ጸገም እዩ ምክንያቱ እዚኣቶም ነጺሎም እዮም ኻባና አንጻርና እዮም ተበጊሶም ዘለው ከጥፉና እዮም ዝሰርሑ ዘለው ታደሰ ወረደ ተማዛበርቲ ህዝብና ናብ ዓዶም ክምለሱ ኣይኮነን ዝሰርሕ ጸኒሑ ሒዙ እውን ከምኡ ኣይኮነን ዝሰርሕ ዘሎ እቶም 447 ጀነሳይድ ዝፈጸሙ ምስ ታደሰ ምስ ጌታቸው ረዳን ምስ ጻድቃን ኮይኑ ዝሰደደው ንሱ እዩ ዝጥየቁ እውን ካብቶም ሰለስተ ሓደ ንሱ እዩ ስለዚ ታደሰ ወረደ ጽምዶና ምስ ኤርትራ ንኸፍርስ ልኡኽ ናይ አብይ አሕመድ ኮይኑ ክሰርሕ እዩ ትግራይ በጽሑ ናብ አዲስ አበባ ከይዱ ዘሎ ሒዚ ንሕና ግን እዚዩ ኣይንቕበልን ኣብ ክልተ መዓልቲ ውሽጢ ታደሰ ወረደ ስልጣን ተብቅዕላ ቻው ተብቅዕላ ምስ ተጋሩ ኮይኑ ኣብ ትግራይ ኮይኑ ክቃለስ እንተኽኢሉ ይቃለስ ተዘይ ኮይኑ ግን ንሕና እቲ ኣብ ትግራይ ዝኒሄ ሓይሊ ብቕዓት ዘለዎ ሓይሊ ዓቕሚ ዘለዎ ሓይሊ እንሄና እዩ ንሱ ይምራሕ መኸተና ፈሊጦም ኮነ ኢሎም እዮም ዘዛናግዕዎ ዘለው ጸላእትና ሓይሊ የብሎምን ዓቕሚ የብሎምን ምዕራብ ትግራይ ኣቲና ጠዋዋ ዓቢልና ንዞም ደጋላት እዚኣቶም መሬትና ንመልስ እወ ኢሎ እየ ንዞም ደጋላት እዚኣቶም ንዞም ኣሕበያት ኣጋንንቲ እዞም ሸያጥን በላዕቲ ህዝቢ ትግራይ ኣብዚ ኮይኖም እውን ሓደ ከምኒ ቶማስ ኢሎም ሹም ሒዞም መጽኦም እነዩ ህዝቢ ትግራይ እናተሓረደ ህዝቢ ትግራይ እናሞተ ታደሰ ወረደሲ ጅግናና እዩ ይብልና ኣለው ጅግና ኻ ተኾነ እንታይ ጸገም ኣለዎ ይኹን ኣነ ዝብል ዘለኹ ግን ህዝቢ ምዕራብ ንኸይምለስ ምስ ብልጽግና ኮይኑ ይሰርሑ ኣሎ ይብለካ ኣለኹ እንተ ሓላይ ትሰምዕ እንተ ኮይንካ ዝርዳእካ እንተ ኮይኑ እዚ ኣነ ንትግብ ዘለዎ ትግራዋይ ግን ንዛረበኩም ኣለና ህዝብና ክጠፍእ ኣይንፈቅድን ኣብ ህዝብና ተሰሊፍና ንቃለስ ታደሰ ወረደ ህዝቢ ትግራይ ንኽብተን ሕወሓት ንምፍራስ እዩ ልኡኽቶ ሒዙ ክመጸና ናብ ትግራይ ናብ አዲስ አበባ ዝኸደሉ በግባብ እውን ኣይከደን ብስነ ስርዓቱ ተማያይጡ ምስ ተካበነ ምስ ዝምልከቶ ኣካል ኣይኮነን ከይዱ ስቑኢሉ ይኸይዱ ከም ድልየቱ ዝውራ ትግራይ ግን የለን ክልተ መዓልቲ ተብቅ ኣለኻ ታደሰ ወረደ ቻው በቃ ወይ ብዘለኻዮ ክትተርፍ ኢኻ ወይ ከዓ ትግራይ መጺኻ ድሕሪ ሒዚ ግዜያዊ ምሕዳር ኮይንካ ኣይተመሓዳድራን ኢኻ ድሕሪ ሒዚ ኣብ ትሕቲ ታደሰ ወረደ ትመሓዳደር ትግራይ የላን ዘበት እዩ ትግራይ ከፍርስ ዝኸዶ ኸይድታት ብልጽግና ልኡኻት ናይ ብልጽግና ኮይንኩም ኣብ ውሽጢ ትግራይ መቐለ ከፊልኩም ንትግራይ ክተፍርሱ ግን ኣይንፈቅደልኩም ኢና ንሕና ኣይንፈቅድን ብምንም ተኣምር ተጋሩ ኣብዙ ልቢ ንግበር ስምዒት ካልእ እዩ ፖለቲካ ኣይኮነን ዝሰርሑልና ዘለው ጽንተት ሰላሕታዊ ጽንተት ጀነሳይድ እዮም ዝሰርሑልና ዘለው ህዝብና እዚ ከተጉርዎ ዝኽኣሉ ጸላእትና ግን ብሓይሊ ኣይኮነን ዓቕሚ የብሎምን ይብለኩም ኣለኹ ጓሓፋት እዮም ክትኩሱ እውን ኣይኽእሉን ፈራሓት እዮም ሃደምቲ እዮም እዚ ክትፈልጥዎ ኣለኩም ኣብ ውሽጥና ብቅርሺ ተጋሩ ዘርጊሖም ግን ይብለኩም ኣለኹ ብተጋሩ ገይሮም ከፍርሱና እዮም ዝኸዱ ዘለው
بتوغار حيزم مخنياتو تم طلومنا حيزون او وشتنا خوينم مساخم لنا اينا ابوتانا اينا نابولو لوخات ناي بلصقنا خوينم صبحنكو حوحات انت فريسا سراوي تግራይ ተፈሪሱ ትግራይ እንተ ተሳዒራ ንሳቶም ስልጣን ዝረኽብሉ እቲ खाली ትግራዋይ ግን ዝስቀጠሉ ዝጭፍለቀሉ መብት ዓርሰ ውሳኔኡ ዘይረጋግጸሉ ሃገረ ትግራይ ዘይምስርተሉ ደረጃ ንኽንኣቱ እዮም ሒዙውን ኣብ ውሽጥና ኮይኖም ቃልስና ዘባኽንዎ ዘለው ቃልስና ብሓደ ተጋሩ ኣብ ውሽጢ ትግራይ ዝነው እዩ ዝባላሸ ዘሎ ኣብ ውሽጢ ትግራይ ኮይኖም ቃልስና የባላሽውና ኣለው هو زم أكلات زياتهم أبوليس تجراي إنيو نلوك مالنا أمام مرارحة أبوليس تجراي إنيو أفتناي إنتليجين ناي سنترال إنتليجين مالت ناي مأخلاي سليا محاور تجراي زلوا أكلات أبلع علي مريحنا كوينهم زي قال سنة يباخنوا ولو سلوزي أوزي في السهامانجس خط إنكاغلو خط أنا آخر اللو في السهامانجس مرحوز اللو سألتها تجراي بدن بجيرو خطانا خرون كن حجزان كن كلنا جنرال سامانجس ناي جنرال سامانجس مرحوز اللو سلايا محاورات ناي تجراي جن أو تحتيز اللو محاورات مسود دورة دخوينم سلايا ناي تجراي كداخمو يوم صرحو زلو جيتاتشون أركانين ناي تجراي كاونتر انتليجين أفريسو متقللا أب تجراي كاونتر انتليجين يبنا سلام تايو مغنياتو كاونتر انتليجين نتسلايا سرح زسليو تجراي سلة تقنع سلة نبوتا نفشتا سلة تاتو زياد كي تجبر إذا سرق ونور سرقي تزجور ونور متجور وارات كي يفلت إذا تصرحلو ود ورد أي شعو يمرح نيرو تناي وتعدراوي جنبارات مولون إتي فسها ما ينجسون هاي تستعمر حوينه فسها ما ينجس نود ورد أيو ريبورت نيرو يغرب حيزقين نجارات تغيرهم يمزلو فسها ما ينجس تستعمر مرو يزمر حزلو إتي وتعدراو كمان دون نجزيو وبعلي يزمر حزلو كاون دقنا أفتناي كونسل آتيهم زلو تم تشعت يزمر حنا زلو ود ورد مخطور زنبرة أوون صبو سرحتات يسرح له يو جناب سامانجس سلوزي أذناي تأستا محاورات جن كن حجزو خن كلا لنا خط أنا خير اللو تأستانا حيزي كراك انت فوتيرو ساقمات انت حر فوتيرو إذن أنا حادقا سلوز خونه تأستا تقراي كت أنا خير كلا لو أوش تأستا خوينهم محاور زرقي حوم ناي بلتقنا لأخات خوينهم بقرشي لمن سينا ني هزبنا كفرسو والسرح زلو أكالات جن ياكل نولم عاقب نولم بزياتهم زفرس تقراي يلن جن يساق يولو ينوح له حيزي نعم معراب كين آتو معراب تقراي كين ملس إني جنرات حدث ورد يمكن يلوم قال سناد بلاشو وزلو نعم معراب زين خلل زلنا مخنيات يلن كالي مخنيات منهم يلن تحدث ورد خوين يلو تناي تسلمتي أبلاشيوا كون يلو فوتو وزلكم كون يلو تحدث ورد أخيواتاتون كمل سيكالن ثم قالت جنرات شو ميتن حلي حيث مويم تاي تقبر نير كايلمو زي مدتو حيو كان في سرح خالي لما يسرح وانت خوينكا مغنيات فطير لهم تمغنياتو اوزي كل دنيه مغنيات كن فطر يتغني خا مرح خوينكا ناي كوينات عدخا ازخا ناصنت اندحالوي حانت سرح توحيوات كان سا خسرح ندكيكا خلتو حملو كذ مرح يتغني خا تغاماغي ماميوم ود ورده تغمغيم كاس دكاما مخانكا بوليتيكا تمرح زي مخانكا بعدخا وانت زاريبكا اخا ناي صلمتي دما نسخا بسنك خاي توالاشي ناي صلمتي زنبره شعو قطتا سراويتنا صلمت عدرقاي درارق غوندر اتيو منبر بحد سومن معراب زنبره حمرا اب صلمتي اب صقدي اب وتت زنبره ناي حق مانغو يتكززبنا ناي بلصقنا سراويت اب تنويحه اب شوعته شومنته معلتي تصاراريغم وصيوم حزبنا اب عدو اب معراب تግራይ اتيو محلو ساعت زيو ازي خي تግበር ግን ኮነል ካንስኻ ኢኻ أبلاش خايو ناي قدم حيز ناي صلمتي حيز خانيه تملس كامتخا تبلاش وتግራይ تمرح تግራይ يله نبقي خايخا بقى دحر عيزي بزلو خايو ترف تادس ورده بسرو اين دلي كان بقى دحر عيزي كومزي عينت كحدت الناس راحكم نهز تግራይ نادانغركم مسوات زخوفلو هصاون تقول حواتنا نحنا دحر عيزي اين عقسن ناي ولقهم حتى جنت خيطفكم بناي بلصقنا لوخات كوينكم بلصقنا سلطانكم بناي مندل እዚህ ክንፈቅድ የብና ኣብ ትግራይ ኮይንኩም ጸኒዕኩም ምስብጻትኩም ተዛትኩም ተቃለሱ ተራዘለ ግን ግለሱልና በቃ ያخلኩም ይግነየና ተሰራحሙ ጽቦ ነገር ብትሰራحሙ ገይጋታት
يقرأ تحته نهزوكم دحر حيزقن بقى أو كحهم لهم بقى سلطان كاو كيدا دسورة دخلت معلت لوها تنكلت معلت خيدا بشرة هوتيل كوينكا مسح درار تجاوز زلن أو زل مست جيتاتشو رد خوينكا تحاور بقى تزنا دخلت معلت النواها بيزا خايت ربشنا قدفنا من سيتقراي بعليو أبتقى عاد خوينو سروح يسرح قال سي تدور مستم مياتاتو مستم جغان مراحت سراوي تقراي بقى نايك أرسنا قداي إنه نايم جغان حزون أدو تقراي حدا خلتوي 10-30 وجغان يكون ولدا بمليونات يا ولدا جغان بتقراي أدو تقراي زم جغان نفتي أب جنبار زنيو دفع زنيو سراويت مرحتي سراويت بعلم تو حدش ولو تمنسه هيزي عامز فتري نسخا واستواص زغبر كايو يغني لنا جرنا تادس ورده خبرتي هابنا حق اي بلبي يغني لنا تسرح كايو صبوق لتقراي اتي هيوتكا 50 عمت نهز تقراي ربحايلكا استواص زغبر كايو خبرتي هابنا بلبي دحري زغن بيزا خاي تقصلنا يا اخلنا ناي بلصقنا لو خيتكون اي ندل ناي بلصقنا لو خات زخونكم ناي ممهاران ناي قال باجت نخلق يخيللكا مصيخا نهز تقراي اي تچبربر اي سرح نزي مسانا دحري هز تقراي لب قبر توسنا قرش حيز موطيو باجت القغيه بلصقنا فقيل له يو ناشد شتورحي سلطان توحيون يلكا نهز تقراي كتداناغر اي تمكر ازي اي يخسرح بايزوي طنقا نغبر هز تقراي لب نغبر هز تقراي ولا حيز موطيو وتن بانكتات وين تخفيتنيين تن باجت وين لغينا عينا حيز بسلاماوي تزاتينا خنفتحينا ناي معراب تقراي لهم كنداو حوان تامرጫ دحراي حوحات مرጫ يتساتفن تسريزا ايا دحر حيزي ايتمرحني لهم ثبتنا ايوم زخود زلون لكم لنا ازي اتفطوا لكم دحر حيزي بلصقنا بانك خفتكا باجت خفتكا ገለገለ ገበርካ ጸላኢና ኢኻ ተጥፈና ከተበጊስካ ተጋሩ ናቃያየርካ ከምድለልካ ግን ክትዕንድር ኣብ ትግራይ ኣይንፈቅደልካን ንሕና ምዕራብ ትግራይ ንእቶ ሰራዊት ትግራይ ኣዘስቲ ንቕሖውዚ ሂዚ ለባማቲኹም ገወዛቲኹም ጀጋኒኹም ነኽብረኩም ኢና ኣብ ሰዓት እዚ ግን ቁርጽ ውሳኔ ወስኑ ምዕራብ ትግራይ ለኣኽዎም ተመናእሰይ ትእዛዝ ሃውና ዝብልኹም ዘለው ደጋጊሞም ጀነራል ትግራይ ንኣኹም እዮም ጽበይ ዘለው ፖለቲካ ትግራይ ብጀነራል ታደሰ ወረደ ዝድሕን የለን በቃ ሕማም እንድሕረልዩ ኣብ ፖለቲካ ትግራይ ብጀነራል ታደሰ ወረደ ሕክምና ይረክብን ምክንያቱ ንባዕሉ ኣይተሓከመን ብፖለቲካ ኣይተዓየን ብፖለቲካ ስለዚሁ ልብ ግበሩ መራሕቲ ትግራይ ወስኑ ሰራዊትና ይእቶና ኣብ ዓዱ ናብ ምዕራብ ትግራይ ንኺድ ኣውዝኒ ሕጉማጉ ይሃድመሉ ሒዚ እያ ታምቹት ሰዓት ሒዚ ይጸላ ዝሃድም ዘሎን ለኩም ለናቱም ሰባት ይሃድመሎ ጸላይ እናሃደም እናሃለው ኢኻ እናርከብካ ትብሎ ድሕሪቱ ድፋዕ ተመጽእኳ ተጸኒሕኳ ዳኸመይ ጌርካ ስለዚ ንሕና ሒዚ ዓድና እዩ ምዕራብ ትግራይ ንእቶ ዝብል ዘለኹ ኣነ ናብ ካሊእ ንኸይድ የበልኩን ናብ ምዕራብ ትግራይ ግን ንእቶ ይተኣወጅ ይተግበር ብልጽግና ይሃድመሎ ሰራዊቱ የውፅአሎ እናርከብና ሒዚ ንበሎ ይደሃኸው نحنا دحريز وعلو بتريا فوريسيو وعلو بتريا بهال ነገር የለን መሪሕነትና ውድብና ሕወሓት እዩ ህዝብ ትግራይ እዚ ልብ ክትገብር ክለካ ውድብና ሕወሓት እዩ ህዝብ ትግራይ መሪጹ ብልጽግና ኦሮሞ ተሰሪስካ ኢኻ ኣይትመርሕን ኢኻ ከምዚ የልካ ታደሰ ወረደ ምጻኻ ገለምጻኻ ጆን ማሮ ሒዝካ ኣይትመጽእ ታደሰ ወረደ ናብ ትግራይ ጆን ማሮ መን ይኹም ምጽለይ ሓደ ትናይ ተከዘዘብ ዝመርሕ ዘሎ ምጽለይ መን ይዝበሃል ደመቀ ዘውዱ خالد مدلو اسملي سبديسات ناي اوروميا بريزيدنت زاناي ادانچ ابيبه ناي دسابا كنتيبا ازياتم طرح اسكا مصيخا مختلاتن سكترات ناي تግራይ كمرحيم كيتبلنا صبحنو جنات تادس ورده بيزخا تግራይ سي بتغار تمرح اب شواز يكونسي اب تግራይ زني حيلي اب تግራይ زني هزبي بعلو يفلط يو بعلي مرحيا تግራይ نحنا دحر حيزي مس شوا زرخبنا غداي ابقينا هنا يلنا بقى أفتي إثيوبيا تبهر هاجر يلنا مسوا زرخبنا قداي يلن بسلامة مجدجن تنزجب أنا خفت هاجر حيزنا نخنوص أب أنت ما يتنا نوص حيزجن نزات يلو قداي أبكعيو حيزي سراوي تجراي نام معراب هنا مريتنا نمل سلو تماذا تناولنا وعدم إن نمل سلو جزية إيو بس إحنا زلنا هذا سوره تشاو دحان كون تشاو دحان كون انكوا بدحان اتخا بسلام اتخا نافتم مساتيتخا نافتم مساخرتخا اني حتى لاقيتاچو ردا دحر حيزغن نسخاتكم نهزه تግራይ زوصخمو ጉድአት ኣብዞም ዝሓለፉ 3 ዓመትን ፈረቃታትን ግን بتعم محزني محفري
خيدوا نسخ مابشرة عبدوا سخروا ستيو علوا والدوا زاجا جواهم تزنانه يخيدوا جن بيزخاتكم قدفوا لناتي قالسي قدفوا ونتي من سي تግራይ قدفوا ونتي وحلل زخونه جግና ተጋዳላይ ትግራይ ደጀን ዘሎ ተድፋዕ ዘሎ ትንኡ ዝመርሕ ዘሎ ትግራይ ኮይን ሒዙን ቃለት ዘሎ ንኡ قدفውልና بيزخاتكم አይተሐሙና قدفوا ያخلو ህዝብ ትግራይ ስቃይ መከራ ምስ ምልከት አካል ህዝብ ጎራባብቲ ክልላትን ሃገራትን ተጻሚዱ ጸገም ክፈትሕ እዩ ያخለና በብዘለኹም ሰላም ትኮኑ ይምነ ይግንየለይ ብሩህ መዓልቲ